أبرهام كام مدري كران كاب هزبخا تفليخا وصا نبت أنا زرئية كام مدري مدركا عندما أتو بسم آب وولد ومنفس قدوس أهدو أملاك أمين. مصحف نبي هينوك معراف شمونت. ካብኡ ድማ ብሸነኽ ምብራቕ ናብ ማእከል እምባ መድበራ ኸድኩ። ምድረ በዳ ጥራይ ረኣኹ። ካብዚ ዘርኢ እዚ ብዝኾነ ኣእዋም ግና መሊኡ ነበረ። ማይ ካብ ላዕሉ ይፍልፍል ነበረ። ብዙሕ ከም ዝሰርብ ሰርቢ ኣብ ልዕሊኡ ይርአ ነበረ። ብሸነኽ ሰሜናዊ ምብራቕ ኮነ ብሸነኽ ምዕራብ ካብ ኩሉ ወገን ድማ ዝናብን ጠልን ይለዓል ነበረ። ካብ መድበራ ድማ ናብ ካልእ ቦታ ኸድኩ። ነቲ እምባ ብሸነኽ ምብራቑ ድማ ቀረብኩ። ኣብኡ ኸዓ ኦም ኩነኒ ረኣኹ። ኣውራ ኸዓ መኣዛ ጻዕዳ ዕጣንን ከርበን ዘለዎ እዋም ረኣኹ። ካልኦም ግና ኣይመሳሰሎን እዩ። ብልዕሊ እዚኣቶም ድማ ናብ ላዕሊ እምባ ምብራቕ ከድኩ፣ ግና ርሑቕ ኣይኮነን። ካልእ ቦታ ከም ዘይውዳእ ማይ ዝመልእ ቈላታት ረኣኹ። መኣዝኡ ከም ኦም ሰኪኖን ዝበለ ጽቡቕ ኦም ድማ ረኣኹ። ነዞም ቈላታት እዚኣቶም ብክልተ ሸነኾም መኣዛ ዘለዎም ቀናንሞስ ረኣኹ። ናብኣቶም ናብ ወገን ምብራቕ ኣቢለ ኸዓ ቀረብኩ። ኣእዋም ዘለዎም ካልእ እምባ ኸዓ ረኣኹ። ኣብኡ ኸዓ ሳራራን ከልቤን ዝስሙ ማይ ከም ኔቅትሮ ይወፅእ ነበረ። ኣብ ልዕሊ እቲ እምባ ኸዓ ኣብ ውሽጡ ኣእዋም ዓልወ ዘለዎ ካልእ እምባ ረኣኹ። እቲ ኣእዋም እቲ ከም ጽኑዕ ከርካዕ ምሉእ ነበረ። ፍርኡ ክትቅንጥቦን ከለኻ ካብ ኩሉ መኣዛ ዝሓሸ እዩ። ብድሕሪ እዚ ምኡዝ ጨናዚ ናብ ሰሜናዊ ምብራቕ ናብ ልዕሊ እቲ እምባታት ኣቢለ ክጥምት ከለኹ ቅድዊ ሰንበልቲ መኣዛ ዘለዎም ኣእዋምን ቀናንሞስን ፐፕሬን ዝመልኡ 7 እምባታት ረኣኹ። ካብኡ ድማ ናብ ርእሲ እዞም እምባታት እዚኦም ወጻእኩ። ካብ ምብራቕ ርሑቕ ነበረ። ብባሕሪ ኤርትራ ኣቢለ እውን ሓለፍኩ። ካብኡ ኸዓ ርሑቕ ኮንኩ። ብልዕሊ መልኣኽ ዙጥኤል ሓለፍኩ። ናብ ገነት ጽድቂ ድማ መጻእኩ። ክንየው እዞም እዋም እዚኣቶም ኣማዕዴ ብዙሓት ዓበይቲ እዋም ኣብኡ ክበቕሉ ረኣኹ። ሽቶኦም ጥዑም ክንሱ ዓበይትን ምልኩዓትን ነበሩ። ግርማ ዝመልኦም ከዓ ነበሩ። ነታ ኻብኣ በሊዖም ዓብዪ ጥበብ ዝረኸቡላ ኦም ጥበብ እውን ረኣኽዋ። ኦም ጽራዕ ድማ ትመስል ነበረት። ፍሪኡ ድማ ከም ዘለላ ወይኒ ኣዝዩ ሰናይ ነበረ። ሽታ እቲ ኦም ከዓ ተጓዒዙ ርሑቕ ቦታ ይበጽሕ ነበረ። እዚ ኦም እዚ ጽቡቕ እዩ። ከምቲ ጽባቕኡ ድማ ትርኢቱ ባህ ዘብል ይበልኩ። እቲ ምሳይ ዝነበረ ቅዱስ ሩፋኤል መልኣኽ ከዓ እዚ እቶም ቅድሜኻ ዝነበሩ ኣረጋውያን ኣቦኻን ኣዴኻን ካብኡ ዝበልዑ ኦም ጥበብ እዩ። ንጥበብ ፈለጥዋ፣ ኣዒንቶም ከዓ ተኸፍተ፣ ጥራዮም ከም ዝኾኑ ፈለጡ። ካብ ገነት ከዓ ተሰጐጉ እናበለ ተዛረበኒ። ካብኡ ድማ ክሳዕ ወሰን ምድሪ ኸድኩ። ኣብኡ ዓበይቲ ኣራዊት ረኣኹ። እቲ ሓደ ካብቲ ሓደ ፍሉይ ነበረ። እቶም ኣዕዋፍ ከዓ ገጾምን መልክዖምን ፍሉይ ነበረ። ድምፆም እውን እቲ ሓደ ካብቲ ካልእ ፍሉይ ነበረ። ነቶም ኣራዊት ብሸነኽ ምብራቖም ድማ ሰማይን ምድርን ዝተላገቡ ወሰን ምድርን ርሑቕ ኣፍ ደገ ረኣኹ። ከዋኽብቲ ሰማይ ከመኢሎም ከም ዝወፁ ረኣኹ። ነቲ ዝወፅሉ ኣፍ ደጌታት እውን ቈጸርክዎ። እቲ ምሳይ ዝነበረ ኡራኤል መልኣኽ ከም ዘርአየኒ ድማ ኩሉ መውፂኦምን ንነፍሲ ወከፍ በብቕጽሮምን ስማቶምን በብማዕርጎምን መንበሪኦምን ግዚኦምን ወርሓቶምን ጸሓፍኩ። ኩሉ ድማ ንዓይ ኣርአየኒ። ከምኡውን ጸሓፎ፣ ስማቶምን ትእዛዛቶምን ግብሮምን ጸሓፈለይ። ካብኡ ድማ ብወሰን ምድሪ ገይረ ናብ ሰሜናዊ ምብራቕ ኣቢለ ኸድኩ። ኣብቲ ናይ ኩላ ምድሪ ጫፍ ከዓ ዓብን ዘደንቕን ግርማ ዝመልኦ ነገር ረኣኹ። ኣብኡ ድማ 3 ርሕዋት ኣፍ ደገ ሰማይ ኣብ ሰማይ ረኣኹ። ካብኣቶም ድማ ንፋሳት በብሓደ ይወፁ ነበሩ።
ብሸነኽ ሰሜናዊ ምብራቕ እንተነፈሰ ቁርን በረድን ኣስሓይታን ጠልን ዝናምን ይፍኖ ነበረ። ካብ ሓንቲአን ኣፍ ደገ ጥራይ ብጽቡቕ ይነፍሱ ነበሩ። ብኽልቲኡ ኣፍ ደገ እንተነፈሱ ግና ኣብ ልዕሊ ምድሪ ብሓይሊ ይነፍሱ እሞ ኣብ ምድሪ ጭንቅን መከራን ይኸውን ነበረ። ብሓይሊ ከዓ ይነፍሱ ነበሩ። ካብኡ ከዓ ብወሰን ምድሪ ገይረ ናብ ምዕራብ ኣቢለ ኸድኩ። ኣብኡ እውን 3 ርሕዋት ኣፍ ደገ ረኣኹ። ከምቲ ብሸነኽ ምብራቕ ዝረኣኽዎ መውፂኡ ኾነ ኣፍ ደጊኡ ልክዕ ከምኡ ነበረ። ካብኡ ድማ ብወሰን ምድሪ ገይረ ናብ ደቡብ ኣቢለ ኸድኩ። ኣብኡ እውን 3 ርሕዋት ኣፍ ደገ ረኣኹ። ካብኡ ድማ ዋዕን ጠልን ዝናምን ንፋስን ይወፅእ ነበረ። ካብኡ ከዓ ብወሰን ሰማይ ገይረ ናብ ሸነኽ ምብራቕ ከድኩ። ኣብኡ ብሸነኽ ምብራቕ ዝተራሕዋ 3 ኣፍ ደገ ሰማይ ረኣኹ። ኣብ ልዕሊአን ከዓ ንኣሽቱ ኣፍ ደጌታት ነበራ። በተን ንኣሽቱ ኣፍ ደጌታት እቲአን ከዓ ከዋኽብቲ ሰማይ ይሓልፉ ነበሩ። በታ ዝተረኣየቶም መንገዲ ድማ ናብ ምዕራብ ኣቢሎም ይኸዱ ነበሩ። ነዚ ምስ ረኣኹ ኣመስገንኩ። ኩሉ ሳዕ ድማ ዕቤት ግብሩ ንመላእኽትን ንሰብን ንኸርኢ ዓበይትን ግርማ ዝመልኦምን ተኣምራት ንዝገብር ጐይታ ክብሪ ኣመስግኖ እየ። እወ ንግብሩ ከመስግኑ ኩሎም ፍጡራቱ ነቲ ብሓይሊ ዝገብሮ ምእንቲ ክርእዩ ነቲ ዓበይቲ ስራሓት ኣእዳዉ ክውድሱ ንዘለዓለም ከዓ ምእንቲ ከመስግንዎ ነዚ ገበረ። ምዕራፍ 9 ካልእ ራእይ ጥበብ ሄኖክ ወዲ ያሬድ ወዲ መላላኤል ወዲ ቃይናን ወዲ ሄኖስ ወዲ ሴት ወዲ ኣዳም ዝረአዮ ራእይ። ናይቲ ክዛረቦ ዝጀመርኩ ጥበብ ትሕዝቶ እዚዩ። ነቶም ኣብ ምድሪ ዝነብሩ ዘለዉ እውን ከምዚ ዝስዕብ እብለኩም ኣለኹ። ነዚ ኣብ ቅድሚ ጐይታ መናፍስቲ ዝዛረቦ ዘለኹ ቅዱስ ነገር ኣቱም ቀዳሞት ስምዕዎ፣ ኣቱም ዳሕረዎት እውን ረኣይዎ። እዞም ቀዳሞት የሓይሽ በሃልትዮም፣ እቶም ዳሕረዎት ከዓ ንጥበብ ርእሳ ኣይንኽልክልን ኢና በሃልትዮም። ከምቲ ዝሓስብዎ ዝወሰድክዎ ጥበብ ክሳዕ ሕጂ ኣይተዋህበንን ነበረ። እቲ ካብኡ ዝተዋህበኒ ናይ ዘለዓለም ህይወት ግደ ጐይታ መናፍስቲ ከም ዝፈቐዶ እዩ። 3 ምስላታት ተገለጹለይ። ኣነ ድማ ነቶም ኣብ ልዕሊ ምድሪ ዝነብሩ እነግሮም ኣለኹ። ቀዳማይ ምስላ ማሕበር ጻድቃን ክርአ ኸሎን ሓጥኣን ብበደሎም ክፍረዱን ካብ ገጽ ምድሪ ክጠፍኡን ከለውን እዩ። እቲ ጻድቕ ኣብ ቅድሚቶም ተግባሮም ኣብ ቅድሚ ጐይታ መናፍስቲ ስቑል ዝኾነ ሕሩያት ጻድቃን ክግለጽ እንከሎ ነቶም ኣብ ምድሪ ዝነብሩ ሕሩያትን ጻድቃንን ብርሃን ክርአ እዩ። ማሕደር ሓጥኣን ኣበይ ክኸውን እዩ? ምዕራፍቶም ንጐይታ መናፍስቲ ዝኸሓድዎ ኸ ኣበይ ክኸውን እዩ? እንተ ዘይውለዱ መሓሾም ነይሩ። ናይ ጻድቃን ስውር ጽድቆም ክግለጽ እንከሎ ሓጥኣን ክፍረዱ እዮም። ረሲኣን ድማ ካብ ቅድሚ ጻድቃንን ሕሩያትን ክጠፍኡ እዮም። ካብ ሕጂ እቶም ንምድሪ ዝገዝእዋ ክቡራትን ልዑላትን ኣይክኾኑን እዮም። ገጽ ቅዱሳን ምርኣይውን ኣይክኽእሉን እዮም። ከመይ ብርሃን ጐይታ መናፍስቲ ንገጽ ቅዱሳን ጻድቃንን ሕሩያትን ተራእዩ። በቲ ጊዜቲ እቶም ክቡራን ነገሥታት ክጠፍኡ እዮም። ኣብ ኢድ ቅዱሳንን ጻድቃንን ከዓ ክወሃቡ እዮም። ካብኡ ንደሓር ናብ ጐይታ ክብሪ ምእንትኦም ዘማልድ ኣይክህሉን እዩ። ከመይ ህይወቶም ተወዲኡ እዩ። በዘን መዓልታት እዚኣተን ደቅቶም ሕሩያን ቅዱሳን ካብ ልዑል ሰማይ ክወርዱ እዮም። ዘርኦም ከዓ ምስ ደቂ ሰብ ሓደ ክኸውን እዩ። በቲ ጊዜቲ ሄኖክ ቅንእን መዓትን ዕግርግርን ተሃዋኽን ዝተጻሓፎም መጽሓፍቲ ሓዘ። ጐይታ መናፍስቲ ድማ ምሕረት ኣይግብኦምን እዩ በለ። በቲ እዋንቲ ደመናን ኣውሎ ንፋስን ካብ ገጽ ምድሪ መንዚዑ ወሰደኒ፣ ኣብ ወሰን ሰማያት ድማ ኣንበረኒ። ኣብኡ ድማ ካልእ ራእይ ማሕደር ጻድቃንን ምዕራፍ ቅዱሳንን ረኣኹ። ኣብኡ ኣዒንተይ መሕደሪኦም ምስ መላእኽቲ መዕረፊኦም ምስ ቅዱሳን ከም ዝኾነ ረኣያ። ምእንቲ ደቂ ሰብ ከዓ ይልምኑን ይማልዱን ይጽልዩን ነበሩ።
ጽድቂ ድማ ኣብ ቅድሚኦም ከም ማይ ይውሕዝ ነበረ። ምሕረት ከዓ ከምቲ ናብ ምድሪ ዝወርድ ጠሊ ይወርድ ነበረ። ንዘለዓለም ዓለም ድማ ኣብ ማእከሎም ከምኡ ነበረ። በተን መዓልታት እቲኤን ኣዒንተይ ናይቶም ብጽድቅን ብሃይማኖትን ሕሩያት ዝኾኑ ቦታ ረኣያ። ብመዓልታት ጻድቃን ጽድቂ ክትገዝያ ናይቶም ንዘለዓለም ዓለም ኣብ ቅድሚኡ ዘለዉ ቁጽሪ የብሎምን። ምሕደሪኦም ድማ ኣብ ትሕቲ ኣኽናፍ ጐይታ መናፍስቲ ከም ዝኾነ ረኣኹ። ኩሎም ጻድቃንን ሕሩያትን ድማ ኣብ ቅድሚኡ ከም ብርሃን ሓዊ የብርሁ ነበሩ። ኣፎም በረኸት ይመልእ፣ ከናፍሮም ድማ ንስም ጐይታ መናፍስቲ የመስግን ነበረ። ጽድቂ ኣብ ቅድሚኡ ኣይውዳእን፣ ርትዒ ኣብ ቅድሚኡ ኣይውዳእን። ኣብኡ ክነብርን ከለኹ ነፍሰይ ነቲ ቦታ ፈተወቶ። ብቐደሙ እውን ብጽሒተይ ኣብኡ ነበረ። ከመይ ንዓይ ብጐይታ መናፍስቲ ዝጸንዐ ዝነበረ። በተን መዓልታት እቲኤን ጐይታ መናፍስቲ ንበረኸትን ንኽብርን ስለ ዝመደበኒ ኣመስገንክዎ። ንስሙ ልዕል ኣበልክዎ፣ ውዳሴን ክብርን ሃብክዎ። ኣዒንተይ ድማ ነቲ ቦታ ንነዊሕ ግዜ ረኣይኦ። ንሱ ምስጉን እዩ፣ ካብ ዘለዓለም ንዘለዓለም ይመስገን እናበልኩ ድማ ኣመስገንክዎን ኣኽበርክዎን። ንሱ መወዳእታ የብሉን። ንሱ ዓለም ከይተፈጥረ እንከሎ ዓለም እንታይ ከም ዝኸውን ይፈልጥ እዩ። ንውሉድ ወለዶ ዝኸውን እውን ይፈልጥ እዩ። እቶም ዘይድቅሱ የመስግኑኻ፣ ኣብ ቅድሚ ኽብርኻ ይቖሙ። እቲ ንምድሪ ብመናፍስቲ ዝመልእ ጐይታ መናፍስቲ ቅዱስ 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 ይናበሉ ኸዓ ልዕል የብሉኻ፣ የመስግኑኻ፣ የኽብሩኻ። ኣብኡ ድማ ኣዒንተይ ንኹሎም እቶም ዘይድቅሱን ነቶም ኣብ ቅድሚኡ ኮይኖም ንስኻ ብሩኽ ኢኻ፣ ስምካ ስም ጐይታ መናፍስቲ ኸዓ ንዘለዓለም ዓለም ምስጉን እዩ እናበሉ ዘመስግኑ ረኣዮም። ሽዑ ምርኣይ ክሳብ ዝስእን ገጸይ ተለወጠ። ምዕራፍ 10 ብድሕሪዚ ኣብ ቅድሚ ጐይታ መናፍስቲ ዝቖሙ እልፊ ኣእላፋትን ኣእላፋትን ዝኾኑ ብዝሖም ዘይቁጸርን ዘይጽብጸብን መላእኽቲ ረኣኹ። ንጐይታ መናፍስቲ በርባዕተ ወገኑ ኸዓ ካብቶም ኣብኡ ዝቖሙ ፍሉያት ዝኾኑ 4 መላእኽቲ ረኣኹ። እቲ ምሳይ ዝመጸ መልኣኽ ስለ ዝነገረኒ ድማ ስማቶም ፈለጥኩ፣ ኩሉ ስውር ኣርኣየኒ። እቶም 4 መላእኽቲ ኣብ ቅድሚ ጐይታ መናፍስቲ ከመስግኑ እንከለዉ ድማ ሰማዕኩ። እቲ ቀዳማይ ቃል ንጐይታ መናፍስቲ ንዘለዓለም ዓለም የመስግኖ ነበረ። እቲ ካልኣይ ቃል ድማ ነቲ ሕሩይን ነቶም ናብ ጐይታ መናፍስቲ ሕልንኦም ሰቒሎም ዘመስግኑ ዝነበሩ ሕሩያትን ከመስግን ሰማዕኩ። ምእንትቶም ኣብ ምድሪ ዝነብሩ ክልምኑን ክጽልዩን ብስም ጐይታ መናፍስቲ ክማልዱን ከለዉ ድማ ሳልሳይ ቃል ሰማዕኩ። እቲ ራብዓይ ቃል ድማ ነቶም ኣብ ምድሪ ዝነበሩ ንኽኸስዎም ናብ ጐይታ መናፍስቲ ምእንቲ ኸይኣትዉ ንሰይጣናት ክሰጎም እንከሎ ሰማዕኩ። ብድሕሪዚ ነቲ ምሳይ ዝኸይድ ዝነበረ ኩሉ ሕቡኣት እውን ዘርአየኒ መልኣኽ ሰላም ሓተትክዎ። እዞም ዝረኣኽዎም 4 መላእኽትን ቃሎም ሰሚዐ ዝበልዎ ዝጸሓፍኩን በዓል መን እዮም ኢለ ሓተትክዎ። ንሱ ድማ እዚ ቀዳማይ መልኣኽ መሓርን ካብ ቁጥዓ ዝረሓቐን ቅዱስ ሚካኤል እዩ። እቲ ካልኣይ ኣብ ደቂ ሰብ ዘሎ ኣብ ልዕሊ እቲ ኩሉ ሕማምን ኩሉ ቅስልን ስልጣን ዘለዎ ሩፋኤል እዩ። እቲ ሳልሳይ ኣብ ልዕሊ ኩሉ ሓይሊ ስልጣን ዘለዎ ቅዱስ ገብርኤል እዩ። እቲ ራብዓይ ነቶም ህይወት ዘለዓለም ንኽወርሱ ተስፋ ዘለዎም ናብ ንስሓ ንኽመርሕ ስልጣን ዘለዎ ፋኑኤል ይበለኒ። እዚኣቶም 4ቲኦም መላእኽቲ ልዑል እግዚኣብሔር እዮም። በተን መዓልታት እቲኤን ድማ 4 ድምፂ ሰማዕኩ። ብድሕሪዚ ኩሉ ናይ ሰማያት ምስጢራት ረኣኹ። መንግስቲ ከመይላ ከም እትምቀል ተግባራት ሰብ ከመይሉ ኣብ ሚዛን ከም ዝምዘን ረኣኹ። ኣብኡ ኸዓ ማሕደር ጻድቃንን ማሕደር ሕሩያትን ረኣኹ። ኣብኡ ድማ ኩሎም
እቶም ንስም ጐይታ መናፍስቲ ዝኽሕድዎ ሓጣን ካብኡ ክስደዱን ክጐትዎምን እንከለዉ ብዓይነይ ረኣኹ። ብምኽንያት እቲ ካብ ጐይታ መናፍስቲ ዝወፅእ መቕዘፍቲ ደው መበሊ ኣይነበሮምን። ኣብኡ ናይ መባርቕትን ናይ ነጐድጋድን ምስጢራት ብዓይነይ ረኣኹ። ናይ ንፋሳት ምስጢር እውን ረኣኹ። ኣብ ምድሪ ንኽነፍሱ ከመኢሎም ከም ዝምቀሉ ረኣኹ። ናይ ደመናን ናይ ጠልን ምስጢራት እውን ረኣኹ። ኣብኡ ኸዓ ካብቲ ዝወጹሉ ቦታ ረኣኹ። ካብኡ ኸዓ እታ ዶሮና ዝመልአት ምድሪ ድማ ካብኡ ከም እትጸግብ ረኣኹ። ኣብኡ ንፋሳት ዝመቓቐልሉን ዕፁዋት ማዕከናት ረኣኹ። ማዕከን በረድ፣ ማዕከን ግመን ደመናታትን። ደመናታቱ ካብ ቅድሚ ዓለም ጀሚሩ ኣብ ልዕሊ ምድሪ ከም ዝሓድር ረኣኹ። ማዕከናት ፀሓይን ወርሕን ማለት ካበይ ከም ዝበርቃን በየን ከም ዝዓርባን እቲ ግርማ ዝመልኦ ኣተዓራርበአን ረኣኹ። እቲ ሓደ ካብቲ ሓደ ብኸመይ ከም ዝኸብርን መገዶም ፍሉጥ ኮይኑ ካብቲ መንገዶም ፍንትት ከም ዘይብሉን ካብቲ መንገዶም ከም ዘይጐድሉን ከም ዘይውስኹን በቲ ንሕድሕዶም ዝተመሓሓልሉ ድማ መንገዶም ክሕልው ረኣኹ። ፀሓይ ብትእዛዝ ጐይታ መናፍስቲ መጀመርታ ትወፅእ፣ ጉዕዞኣ ድማ ትፍጽም። ስማ እውን ንዘለዓለም ዓለም ጸኒዑ ይነብር። ብድሕርዚ ስውሩን ግልጹን ዝኾነ መንገዲ ወርሒ ረኣኹ። በቲ ቦታቲ ድማ ብመዓልትን ብለይትን ጉዕዞኣ ትፍጽም። እታ ሓንቲ ነታ ሓንቲ ድማ ኣብ ቅድሚ ጐይታ መናፍስቲ ትጥምታ። ንዓኣተን ዕረፍቲ ማለት ምምስጋን ስለ ዝኾነ ከይዕረፋ የመስግናን ይውድሳን ነበራ። እታ ብርህቲ ፀሓይ ከኣ ብዙሕ ምልውዋጥ ስለ ዘለዋ ንበረኸት ኮነ ንመርገም ተገልግል ነበረት። ብስም እቲ ኣብ መንጎ ብርሃንን ኣብ መንጎ ጸልማትን ፍልልይ ዝፈጠረ ጐይታ መናፍስቲ እቲ ናይ ወርሒ ምእታው ምውፃእ ንጻድቃን ብርሃን ንሓጣን ድማ ጸልማት ነበረ። ንሰብ ከኣ መንፈስ ዓደሎም፣ ብስም ጽድቁ ንመንፈስ ጻድቃን ኣጽንዖ። ከመይ መልኣኽ ኣይከልእን እዩ፣ በዓል ስልጣን እውን ክኸልእ ኣይክእልን እዩ። ንኹሎም ዝሕሉ ፈዳድ ኣሎ፣ ነዞም ኩሎም ከኣ ንሱ እዩ ዝገዝኦም። ምዕራፍ 11 ጥበብ እተሓድረሉ ቦታ ኣይረኸበትን፣ ስለዚ መሕደሪኣ ኣብ ሰማይ ኮነ። ጥበብ ኣብ ደቂ ሰብ ክትሓድር ወፀት፣ እንተኾነ መሕደሪ ኣይረኸበትን። ስለዚ ጥበብ ናብ ቦታኣ ተመልሰት፣ ኣብ ማእከል መላእኽቲ ድማ ሓደረት። ዓመፃ ካብ ማሕደራ ወፀት፣ ዘይደለየቶም ረኸበት። ከምቲ ዝናብ ኣብ ምድረ በዳ ጠሊ ኣብ ጽምእቲ ምድሪ ዝሓድር ድማ ኣብኣቶም ሓደረት። ካልኦት ከዋኽብቲ ሰማይ በርቅታት እውን ረኣኹ፣ ንኹሎም በብስሞም ክጽውዖምን ክሰምዕዎን ረኣኹ። ነቲ ናይ ጽድቂ ሚዛን ድማ ረኣኽዎ፣ ኣብ ቦትኦም መጠን ብርሃኖም ክምዘን እንከሎ ረኣኹ። ዕለታዊ ኩነታቶምን ዝሮቶምን ረኣኹ። በርቂ በርቂ ይወልድ፣ ዝሮቶም ድማ ብቝጽሪ ኣሕልቖም ነበረ። ነፍሲ ወከፎም ድማ መንገዶም ይሕልው ነበሩ። ነቲ ምሳይ ዝኸይድ ዝነበረ ስውር ነገር መልኣኽ ድማ እዚኣቶም እንታዮም ኢላ ሓተትክዎ። እዚኣቶም ስማት እቶም ኣብ ልዕሊ ምድሪ ዝነብሩ ጻድቃን ንስም እቲ ጐይታ መናፍስቲ ንዘለዓለም ዓለም ዝኣምኑ እዮም። ጐይታ መናፍስቲ ምሳሊኦም እዩ ኣርዩካ በለኒ። ብዛዕባ በርቂ ድማ ካልእ ነገር ረኣኹ። ካብ ከዋኽብቲ በርቂ ከም ዝኾኑን በርቂ ኾይኖም ምስሎም ክሓድጉ ከም ዘይክእሉን ረኣኹ። ኣብ ልዕሊቶም ንስም ማሕደር ቅዱሳን ንጐይታ መናፍስትን ዝኽሕዱ ካልእ ምሳሌ ኣሎ። ንሳቶም ንሰማይ ኣይዓርጉ፣ ናብ ምድሪ ኣይወርዱ። ክፍልቶም ንስም ጐይታ መናፍስቲ ዝኽሕዱ ሓጣን ከኣ ከምዚ ክኸውን እዩ። ንሳቶም ንመዓልቲ መከራን ጸበባን ክሕልው እዮም። በታ መዓልቲ እቲኣ ድማ እቲ ሑሪ ኣብ መንበር ክብሪ ክቕመጥ እዩ። ግብሮምን ቦትኦምን ክነገር እዩ። ብዙሖም ከኣ ቁጽሪ የብሉን። ንሑርየይን ነቶም ንቅዱስን ክቡርን ስመይ ዝጽውዑ ምስ ረኣይዎም ድማ መንፈሶም ኣብ ውሽጦም ክጸንዕ እዩ። በታ መዓልቲ እቲኣ ንሑርየይ ኣብ ማእከሎም ከንብሮ እየ፣ ንሰማይ ድማ ክልውጦ እየ።
ቦታ በረኸትን ዘለዓለማዊ ብርሃንን ከዓ ክገብሮየ ንምድሪ ድማ ክልውጣን ቦታ በረኸት ክገብራየ ንሕርያተይ ከዓ ኣብኣ ኸንብሮም እየ እቶም ሓጢኣትን በደልን ዝገብሩ ግና ኣይክረግጽዋን እዮም ከመይ ኣነ ንጻድቃነይ ጓስኽዎምን ብሰላም ኣጽገብክዎምን ኣብ ቅድመይ ከዓ ኣንበርክዎም ንሓጣን ካብ ገጽ ምድሪ ዘጥፍኣላ መዓልቲ ፍርዲ ናባይ ቀሪባላ ኣብኡ ድማ ዕድመ ዝጸገበ ሰብ ረኣኹ ጸጉሩ ርእሱ ድማ ጻዕዳ ከም ጸምሪ ነበረ ምስኡ ድማ ካልእ ትርኢት ሰብ ዝመስልን ጸጋ ዝመልኦን ገጹ ከም ሓደ ካብ ቅዱሳን መላእኽቲ ዝኾነን ረኣኹ ነቲ ምሳይ ዝኸይድ ኩሉ ምስጢራት ዝገልጸለይ ካብ ቅዱሳን መላእኽቲ ሓደ ብዛዕባ እዚ ወዲ ሰብ ዝሓተትክዎ መን ከም ዝኾነን ካበይ ከም ዝኾነን ስለምንታይ ምስቲ ዕድመ ዝጸገበ ከም ዝኸይድን ሓተትክዎ ንሱ ድማ እዚ እቲ ጽድቂ ናቱ ዝኾነ ወዲ ሰብ እዩ ማሕደር ጽድቂ ንሱ ባዕሉ እዩ ንኹሉ ሕቡእ መዛግብቲ ዝገልጽ እውን ንሱ እዩ ከመይ ጐይታ መናፍስቲ ንዕኡ ሓሪብዎ እዩ ኢሉ መለሰለይ ንብጽሒቱ ዘበለ ኹሉ ኣብ ቅድሚ ጐይታ መናፍስቲ ንዘለዓለም ብርትዒ ስዒሩ እዩ እዚ ዝረኣኻዮ ወዲ ሰብ ንነገሥታትን ንሓያላት ካብ ምድቃሶም ከተንስኦም እዩ ንጽኑዓት ካብ መንበሮም ከልዕሎም እዩ ንሱ ልጓማት ብርቱዓት ክፈትሕ ኣስናን ሓጣኣን ክደቁስ ንነገሥታት ድማ ካብ ዝፋናቶም ካብ መንግሥቶምን ክግልብጦም እዩ ልዕል ስለ ዘየበልዎን ዘየመስገንዎን ዘይወደስዎን መንግሥቲ ደኣ ካበይ ትዋህበቶ ንሱ ንጽኑዓት ይግልብጦም ብሕፍረት ይኸድኖም መሕደሪኦም ከዓ ጸልማት ይወርሶ ንጐይታ መናፍስቲ ልዕል ልዕል ስለ ዘየበልዎ ኣብ መቓብሮም ፍልሖ ክበልዖም እዩ ካብ መቓብሮም ክትንስኡ ተስፋ የብሎምን እንተኾነ እዚኣቶም ንኸዋኽብቲ ሰማይ ዝፈርዱ ዝነበሩ ኣእዳዎም ኣብ ልዕሊ ልዑል ዘልዕሉ ዝነበሩ ንምድሪ ዘረግጽዋን ኣብኣ ዝነበሩን እዮም ብኹሉ ተግባሮም ዓመፅ የርእዩ ነበሩ ኮታ ኩሉ ተግባሮም ዓመፅ ነበረ ሓይሎም ኣብ ሃብቶም ነበረ እምነቶም ከዓ ኣብቶም ብኣይዳዎም ዝገበርዎም ጣዖታት ነበረ ንሳቶም ንስም ጐይታ መናፍስቲ ዝኽሕዱ ንጉባኤኡ ካብ ኣባይቲ ዘሳግጉ ነቶም ሕልንኦም ናብ ስም ጐይታ መናፍስቲ ዝሰቕሉ ዝጻረሩ ነበሩ ምዕራፍ 12 በቲ እዋንቲ ጸሎት ጻድቃን ዓረገ ደም ጻድቃን ከዓ ካብ ምድሪ ናብ ቅድሚ ጐይታ መናፍስቲ ተቐባልነት ረኸበ በተን መዓልታት እቲኤን እቶም ኣብ ልዕሊ ሰማያት ዝነብሩ ቅዱሳን ይሓብሩ ነበሩ ምእንትቲ ዝተኸዓወ ደም ጻድቃን ከዓ ብሓደ ቓል ኮይኖም ብስም ጐይታ መናፍስቲ ይማልዱን ይጽልዩን የኽብሩን የመስግኑን ይውድሱን ነበሩ ጸሎት ጻድቃን ኣብ ቅድሚ ጐይታ መናፍስቲ ከንቱ ምእንቲ ኸይከውን ፍርዲ ምእንቲ ክረኽቡ ንዘለዓለም ከዓ ከይጽንኖም ይጽልዩ ነበሩ በተን መዓልታት እቲኣተን ነቲ ርእሲ ዘመናት ዝኾነ ኣብ ዝፋን ክብሩ ክቕመጥን ከሎ ረኣኽዎ መጽሓፍቲ ሕያዋን ድማ ኣብ ቅድሚኡ ተገልጸ ኣብ ሰማያት ዘለዉ ኩሎም ሰራዊቱ ከዓ ከቢቦም ኣብ ቅድሚኡ ቆይሞም ነበሩ ልቢ ቅዱሳን ሓጐስ መልአ መስፈር ጽድቂ ስለ ዝመልአ ተሰምዐ ደም እቲ ጻድቕ ከዓ ኣብ ቅድሚ ጐይታ መናፍስቲ ተፈትወ ኣብቲ ቦታት ድማ ክቝጸር ዘይከኣል ፈልፋሊ ጽድቂ ረኣኹ ኣብ ዙርዩኡ ድማ ብዙሓት ፈልፈልቲ ጥበብ ይኸብዎ ነበሩ ኩሎም ጽሙዓት ከዓ ካብኡ ይሰትዩን ጥበብ ይመልኡን ነበሩ መሕደሪኦም ድማ ምስ ጻድቃንን ቅዱሳንን ሕሩያትን ነበረ በታ ሰዓት እቲኣ እቲ ወዲ ሰብ ብጐይታ መናፍስቲ ተጸውዐ ስሙ ከዓ ቀዳማይ ርእሲ ዘመናት ተባህለ ፀሓይን ትእምርትን ከይተፈጥረ ከዋኽብቲ ሰማይ ከይተገብሩ ስሙ ብጐይታ መናፍስቲ ተጸውዐ ንሱ ጻድቃንን ቅዱሳንን ከይወድቁ ዝምርከስዎ በትሪ ክኸውን እዩ
ንሱ ብርሃን ኣሕዛብ እዩ። ነቶም ብልቦም ዝጉህዩ ኸዓ ተስፍኦም እዩ። ኩሎም እቶም ኣብ ምድሪ ዝነብሩ ኣብ ቅድሚኡ ወዲቖም ክሰግዱሉ እዮም። ንስም ጐይታ መናፍስቲ ድማ ከመስግንዎን ከኽብርዎን ክዝምሩሉን እዮም። ስለዚ ዓለም ከይተፈጥረ ኣብ ቅድሚኡ ሕሩይን ሕቡእን ነበረ። ንዕድል ጻድቃን ሓልይዎ ስለ ዝጸንሐ ጥበብ ጐይታ መናፍስቲ ንጻድቃንን ንሕሩያትን ገለጾ። ከመይ ነዚ ናይ ዓመፅ ዓለም ጸሊኦሞን መኒኖሞን እዮም። ብስሙ ስለ ዝድሕኑ ብህይወት ንኽነብሩ ኸዓ ስለ ዝተፈቐደሎምን ብስም ጐይታ መናፍስቲ ንኹሉ ተግባራቱን ናብርኡን ጸልእዎ። በተን መዓልታት እቲኣተን ነገሥታት ምድርን እቶም ንምድሪ ብተግባራት ኣኢዳዎም ዝገዝእዋ ሓያላትን ብመዓልቲ መከርኦምን ሽግሮምን ንገዛ ርእሶም ስለ ዘየድሓኑ ርእሶም ከድኑን እዮም። ከምቲ ሳዕሪ ናብ ሓዊ ዓረር ድማ ናብ ማይ ዝኣቱ ኣብ ኢድ እቶም ሕሩያተይ ክእትዎም እየ። ኣብ ቅድሚ ጻድቃን ከኣ ከምዚ ኢሎም ክነድዮም፣ ኣብ ቅድሚ ቅዱሳን እውን ክሰጥሙ እዮም። ኣሰሮም ኣይክርከብን እዩ። ብመዓልቲ ጸበብኦም ኣብ ልዕሊ ምድሪ ፍርሃት ክኸውን እዩ። ኣብ ቅድሚኡ ክወድቁ ኣይክትንስኡን እዮም። ንጐይታ መናፍስትን ንመሲሑን ስለ ዝኸሓድዎ ኸዓ ኣእዳዉ ዘርጊሑ ዝቕበሎምን ዘተንስኦምን የልቦን። ስም ጐይታ መናፍስቲ ይመስገን። ንሱ ኣብ ኩሉ ምስጢራት ጽድቂ ሓያል ስለ ዝኾነ ጥበብ ከማይ ተኸዓወት። ምስጋና ኸዓ ንዘለዓለም ዓለም ኣብ ቅድሚኡ ኣይትውዳእን እያ። እቲ ሕሩይ ኣብ ቅድሚ ጐይታ መናፍስቲ ስለ ዝቖመ ዓመፅ ከም ጽላሎት ክትሓልፍ እያ። ደው እትብለሉውን የልቦን። ምስጋንኡ ንዘለዓለም ዓለም ሓይሉውን ንውሉድ ወለዶ እዩ። መንፈስ ጥበብን መንፈስ ምስትውዓልን መንፈስ ትምህርትን ሓይልን መንፈስ እቶም ብጽድቂ ዝሞቱን ኣብኡ ክሓድር እዩ። ከምቲ ንሱ ዝፈቐደ ኣብ ቅድሚ ጐይታ መናፍስቲ ሕሩይ ስለ ዝኾነ ንሱ ነቲ ዝተሓብአ ክፈርዶ እዩ። ኣብ ቅድሚኡ ከንቱ ነገር ዝዛረብ ዝኽእል ከ የልቦን። በተን መዓልታት እቲኣተን ንቅዱሳንን ንሕሩያትን ምምላስ ክኸውን እዩ። እቲ ብርሃን ዘመናት ከኣ ኣብኣቶም ክሓድር እዩ። ንቅዱሳን እውን ምስጋናን ክብርን ክመልሰሎም እዩ። በታ መዓልቲ ጸበባ ኸዓ ንኃጥኣን ክፍኣት ክትቁጸረሎም እያ። ጻድቃን ድማ ብስም ጐይታ መናፍስቲ ክስዕሩ እዮም። ንኻልኦት ከኣ ክንስሑን ተግባር ኣኢዳዎም ክሓድጉን ክሪኦም እዩ። ኣብ ቅድሚ ጐይታ መናፍስቲ ክብሪ ክኾነሎም እዩ። ብስሙ ድማ ክድሕኑ እዮም። እቲ ጐይታ መናፍስቲ ምሕረቱ ብዙሕ ብፍርዱ ሓቀኛ ስለ ዝኾነ ንኽብሩ ኢሉ ክምሕሮም እዩ። ክፈርድ እንከሎ ዓመፅ ደው ኣይትብልን እያ። እቲ ኣብ ቅድሚኡ ዘይንሳሕ ክጠፍኡ ጐይታ መናፍስቲ ድሕሪ ደጊም ኣይክምሕሮምን ኢሉሎ። በተን መዓልታት እቲአን ምድሪ ብሕድሪ ንዝተቐበለቶ ክትመልስ እያ። ሲኦል እውን ንዝተቐበለቶ ሕድሪ ክትመልስ እያ። ሞት ከኣ ነቲ ዝፈድዮ ክመልሶ እዩ። እታ ንሳቶም ዝድሕኑላ መዓልቲ ስለ ዝቐረበት ካብኣቶም ጻድቃንን ቅዱሳንን ክሓርዩ። በተን መዓልታት እቲአን እቲ ሕሩይ ኣብ ዝፋኑ ክቕመጥ እዩ። ጐይታ መናፍስቲ ሂብዎን ኣኽቢርዎን እሞ ኩሉ ጥበብ ካብ ኣፉ ክወጽእ እዩ። በተን መዓልታት እቲአን እምባታት ከም ጣዓዉ ክዘሉ ከምቶም ጸባ ዝጸገቡ መሓስእ ከኣ ክዕንዱር እዮም። በተን መዓልታት እቲአን ሕሩይ ስለ ዝተንስአ ኩሎም መላእኽቲ ኣብ ሰማይ ክኾኑ እዮም። ገጾም ድማ ብሓጐስ ክበርህ እዩ። ምድሪ ክትሕጐስ እያ። ጻድቃን ኣብኣ ክነብሩ እዮም። ሕሩያት ድማ ብኣኣ ክኸዱን ክመላለሱን እዮም።